ዓሰርተ ነሐሴ ዓለማዊ መዓልቲ ሰብኣውነት እያ ብሰንኪ ባህርያውን ሰብ ስራሕን ሓደጋታት ዝሰዓበ ሕሰም መከራን መቕዘፍትን ህይወቶምን መናባብሮምን ዝኸሰሩ ብፍሉይ ዝዝከሩላን ብዛዕባ ሰብኣውነት መብጻሕ ዘእተወላን ዕለት እያ ኣብ ሃገርና ኤርትራ ሎሚ ዓመት ኣብ ትሕቲ ሓበራዊ ሰብኣውነት ብመንገዲ ማሕበራዊ ፍትሒ ርእሰ ምርኮሳን ኮማዊ ተሳትፎን ዝብል ቴማ ተዘኪራ ትውዕል ኣላ ዝኸበርኩምን ዝኸበርክን ሰማዕትና ሚኒስትሪ ዕዮን ማሕበራዊ ድሕነትን ልኡል ገብረኣብ ካልኦት ሚኒስትራት ዝተፈላለዩ ሚኒስትርታት ወከልቲ ብርክት ዝበሉ ማሕበራት ከምኡውን ዕድመ ዝተገበረሎም ኣጋይሽ ብኣጋጣሚ ዛ መዓልቲ ምድረ በዳነት ኣብ ምምካት ንዝካየድ ጻዕሪ ንምጉላሕ ዝተፈላለዩ ማእታታዊ ንጥፈታት ኣብ ማይ ድምነት ኣካይዶም ደቂ ሰብ ንባህርያውን ሰብ ስራሕን ሓደጋታትን ሳዕቤናቶምን ብቐጻሊ ዝተቃልዑዮም ነዞም ሓደጋታት ንምውጋድ ድማ ዝተፈላለዩ ፈተነታት ክካየዱ ጸኒሖም ኣለዉ እንተኾነ ግን ብሰንኪ ኣብዚ እዋን እዚ ኣብ መላእ ዓለም ዘጋጥሙ ዘለዉ ሰብኣዊ ቅልውላዋት እቶም ዝካየዱ ዝነበሩን ዘለውን ጻዕርታት ሙሉእነትን ሚዛናውነትን ስኢኖም ይርከቡ ከም ሳዕቤኑ ስእነት ማሕበራዊ ፍትሒ ምትእታዋት ዝበዝሖ ዘይፍትሓውን ዘይቋርፅን ኩናት ክሊማዊ ለውጢ ዘስዓቦ ጥሜት ሕማምን ምምዝባላትን ወዘተ ድሕነትን መነባብሮን ደቂ ሰብ ናብ ኣሰካፊ ኩነታት ይቕይሮ ኣሎ ብተወሳኺ ኣብ መንጎ ድኻታትን ሃብታማትን ዘሎ ጋግ እናገፍሐ ባህርያዊ ፀጋታት እናተባሕጎገ ከባቢያዊ ብርሰትን ዕንወትን እናበኣሰ ተርእዮታት ተመሓላለፍቲ ሕማማት እናተደጋገመ ክኸይድ ምርኣይ ልሙድ ተርእዮ ኮይኑሎ ስለዚ ነዞም ኣብ ዝተፈላለዩ እዋናት ብዝተፈላለዩ መልክዓት ዝኽሰቱ ዘለዉ ሓደጋታትን ኣብ ልዕሊ ደቂ ሰብ ንብረትን ኣከባብን ዘውርድዎ ዘለዉ ሃስያታትን ንምውጋድ ወይ ንምውሓድ ክውሰዱ ዝግብኦም ናይ ምክልኻል ስጉምትታት ኣብ ሓባራዊ ሰብኣውነት ዝሰረቱ ኣብ መትከላት ማሕበራዊ ፍትሒ ርእሰ ምርኮሳ ሰብኣዊ ክብረትን ዕቤትን ዘተኮሩ ብቐንዱ ድማ ምስ ናይ ልምዓት መደባት ዝተዋሃሃዱን ዘላቕነቶም ዝተዋሕሰን ንምግባር ዘይተሓለለን ዘየቋርፅን ጻዕርታት ክካየድ ይግባእ ብምባል ብምኽንያት 19 ነሐሴ ዓለማዊ መዓልቲ ሰብኣውነት መግለጺ ሚኒስትሪ ዕዮን ማሕበራዊ ድሕነትን ዘስምዐ ዳይሬክተር ጀነራል ክፍሊ ማሕበራዊ ድሕነት ምሕረታብ ፍስሓየ ነይሩ ሕብረተሰብ ኤርትራ ክብረት ደቂ ሰብ ዝሕብሉ ሰብኣዊ መሰረት መዓልነት ልዑል ክብሪ ዋጋ ዝህብ ዝርጉሕ ስግደታት ኣቃውማ ዘለዎ كما تصرف حوارا وسرحان حالهم كهما أبهلن لمن حبرة عمرك سر زلهم عقدس تفتات ولكي يبون بحوار نزقاتهم زقام تبجا ورفحان سسعين كي تدرخك بعمر قدسم من مكات مجموعات حالية كن القاس بمقات حلاقات البيئة بتمساسالي ኣብ ግዜ ብረታዊ ቃልሲን ናጽነቱን ህዝባዊ ግንባር ሓርነት ኤርትራ ኣብ ባህልን ክብርታትን ህዝቢ ኤርትራ ተመርኪሱ ውሽጣዊ ዓቕሙ ኣራቢሑ ብሰንኪ ሰብ ዝሰርሖን ባህርያዊ ሓደጋታትን ካብ መረበቶም ሰብ ጸጋን ኤርትራውያን ካብ ተመጽዋትነት ዘድሕን ኪኖ ግዜያዊ ሓገዝ ዝኸይድ ነብሶም ክኽእልሉ ዝሕግዞም መደባት ተሃድሶ ሰሪዑ ባህልየቱን ሰብኣዊ ክብረትን ተኸናኺኑ ነቲ ዘጋጥም ዝነበረ ሰብኣዊ ኩነታት ከም ዝሰገሮ ታሪኽ ዝምስክሮ ሓቂዩ ካብዚ ዘይፍለ ነቶም ዝለኣኾም መንግስቲ ይኹን መላእ ዓለም ዝኸሓደቶም ኢትዮጵያውያን ምሩኻት ኩናት እውን
نتي كتامو زين برلو وعل جنيبا بمخبار بفتحوي منقدي بمحازن بقبوء سباوي كنكن اب تحتي تسلالو ديحر مسنح نبهاقروم كم زفانو غيرو كابزيز عبي مرأيا سباونت زخونة نهزبن منقستن إرترا بلكع زن صبار أصقوم تدما يلبون بمبال ህብረተሰብ ኤርትራ ክብረት ደቂ ሰብ ዝሕሉ ሰብኣዊ መሰላት መዓልነት ልዑል ክህልዋጋ ዝኽእል ዝርጉሕ ስደት ኣቃውማ ዘለዎ ቆማት ዝሰርሑ ሓበራዊ ሰላም ሓደነት ክካሃል ድማ ኣብ ባህልን ልምዲ ሕብረተሰብ ዓሚቕ ሰር ዘለዎም ኣገደስቲ ትምህርትታት ውልቂ ይኹን ብሓባር ንዘጋጠሙ ፀገማት ግዜያዊ ረብሓን ስስዕን ከይተደረኽካ ብሕቡር ግልፂ ንምምካት ምስ ዱማት ሓልዮትን ክንክን ንምልጋስ ድምቃት ሓላጋት ህዝቢ ኤርትራ ድንቁርናን መሃይምነትን ንምውጋድን ባህላዊ ደረጃን ስነ ፍልጠታዊ ኣመለኻኽታን ዜጋታት ንምምዕባልን ናፃን ግድነታውን ትምህርትን ኣገልግሎት ጥዕናን ናብ ኩሉ ሕብረተሰብ ኤርትራ ንምብፅሐን ዕብየትን ምዕባለን ሕብረተሰብ ኤርትራ ንምርግጋፅን ሓያል ስራሓት ተኻይዶም ኣለዉ ኣብ ምዕቃብ ማይን ሓመድን ምግራብ ምዝላይ ምህናፅ ዲጋታትን ሓፅብታትን ምውዳድ ትሕተ ቅርፅን ካልእ ህንፃዊ ስራሓትን ዝተተግበሩ መደባት ስራሕን ንጥፈታትን እውን ኣብ ዕቃበን ሓለዋን ኣከባብን እወታዊ ውፅኢት ከምፅኡ ክኢሎም ኣለዉ ብተመሳሳሊ መነባብሮ ህዝቢ ንምምሕያሽ ብቕዓት ተጠቃምነት ፀዓት ንምምዕራይ ዓበይቲ ዕማማት ተሰላሲሎም ኣለዉ ዕድላት ስራሕ ንምስፋን እውን መትከል እግርን ሞያዊ ስልጠናን ክወሃቡ ፀኒሖም ጾር ጽጉማት ኣካላት ሕብረተሰብ ኮማዊ ሰረት ብዘለዎ መንገዲ ዝተሓዘሉ ኣገባባት ተኣታትዩ ይድፋኣሉ ስለዘሎ ዘተባብዕ ውፅኢት ይርከበሎ ስለዚ ነዚ ቁኑዕ ዓንፈት ሒዙ ዝቕፅል ዘሎ ኣካይዳ ሙሉእ ንምግባሩ ሓበራዊ ጻዕሪ ክሓትት እዩ ኣብ መወዳእታ ዳይሬክተር ጀነራል ክፍሊ ማሕበራዊ ድሕነት ኣቶ ምሕረታት ፍሳሐዬ ንቕሓት ሕብረተሰብ ምንጪ ዓወት ኩሎም ዝውጠኑ መደባት ብምዃኑ ሕብረተሰብና ሓደጋታት ብኣጋን ምክልኻሎም ዘኽእሎ ዝተማልአ ፍልጠት ከም ዝሰንቕ ምግባር ወሳኒ ምዃኑ ጠቒሱ ቀጻልነት እዚ መለለይ ህዝብናን መንግስትናን ዝኾነ ኣብ ክብረትን ማዕርነትን ደቂ ሰብ ዝተሰረተ ሰላምን ማሕበራዊ ፍትሕን ዝዓሰሎ ሓበራዊ ሰብኣውነት ንምውሓስ ኣብ ውሽጣዊ ዓቕምናን ክእለትናን ተመርኪስና ብዘይ ምሕላል ክንሰርሕ እላቦ ድሕር ምባል ኩሎም ነዚ ኣጋጣሚ እዚ ዝወደቡን ክውን ዝገበሩን ብምምስጋን ሓሳቡ ዛዚሙ ክብራት ሰማዕትና ብምቕጻል ኣዋሃዲ ሰብኣዊ ጉዳያት ኣብ ኤርትራ ሚስተር ቺማዩ መግለጺ ሂቡ The day was originally established by the United Nations General Assembly in 2003 to commemorate humanitarian workers who were killed in a bomb attack at the headquarters in Iraq. أفلما زعلت بيدود حوارات هاجرات نتي أكلتش حنسان أبي عراق أبزركب ما كلاي بتفتو حوارات هاجرات نزجات أما موت سرح تنياتات سب أوي حاجز نمز كاريلوز جمرا كم زخانة بمجلات أمود داتا منجز إيرترا أمريكا محبرة وفتحي زكايدو زلط عري أمسكينو فتوات سمعتنا كبسقطيلنا أبتع قاطعمينة مدب أمو هاد مزيطانحنا أتو تسفو سلمون أمنيستريان محبرة ودحنتن دايركتر جنفر دحنت قولعن سدرابيتن زكايدنا علالالو سيبو يغرب رأي سمي تسفو سلمون بعد أمنيستريان محبرة ودحنتن دايركتر جنفر دحنت قولعن سدرابيتن يسرح لو معلت 10 ساعات معلتي علماوي زخري سبعونتي تذكروا علو زعلت ذي مذكر ذليلو كأن مغنات الله زغاء ودسب ببهرو كبرت زلوي أب تاريخ ودسب ملس لنا مسنري سبات أبزه جبت إحنا زلنا درجة نخوصه وزح مسانا خلات كم زحلفو وزح الأخلاقات كم زحلفو
نتمابب بأوانو سب زسرحهم يكون ببحرية وحدقاتات زقاطمها التي زلوهم أكبابي تأمر ركبين زمدنا مع السبات كملش كم سنحي ببعرو سب محبراوي ودي سب محبراوي جون إنتنا نزي محبراوي متحدث نزي محبراوي متدققات زي انت دا أمنا نحد حدو ودي سب كبرت ليس بقموهان متن أمنا نحد حدو متدققات مع بيلو مزقود لا أم ملا نزيد خمي أم مدقف تراك باللوس اللازخين እቲ ሰብአውነት ንብሎ ዘለናها ሰባት ንእንቲ ሰብአውነት ህይወቶም ንብረቶም ጉልበቶም አካባቢኦም ውን ከንጽፎ ስለዘለዎም ኣብዚ ሰብአውነት ክንብል ከለና ንጽል አቢልካ ዝረአ ይኮነ ሰብአውነት ምስ አካባቢ ምዕቃብ ይተሓሓዝ ቀንዱ ከማን ንሱ ንምንታይ እጅሎ ማዓንቲ ኣብዚ ማይ ድምነት ተረኺብና ነብዕሎ ዘለና ምክንያት መጀመርያ ሰብ ብጥዕና ክነብር እንድሕር ኮይኑ ከፍርን እንድሕር ኮይኑ እቲ ህይወት ቀጻልነት ከረጋግጽ እንድሕር ኮይኑ ከባቢኡ ክነጽህ ኣለዎ ካብ ዝኾነ ብከላ ካብ ዝኾነ ንሰብን ንኸባብን ሓደጋ ዝኾነ ነገር ክእለ ይኽእል ኣሎ ስለዚ ነዚ ከም ኣብነት ወሲድናዮ ዘለና ኣብዚ መባዕልና እውን ካብ ከተማ ውፅእ ኢልካ ማይ ድምነት ምባዕሉን መልእኽቲ ነይሩዎ መልእኽቱ እንታይ እዩ ኩሉ ሰብ ንቕሓቱ ኣተሓሳስብኡ ቅርብነቱ ንኸባቢኡ ኣብ ምዕቃብ ይኹን ከባቢኡ ኣብ ምልማዕ ክዕጠቕ ከም ሰብአውነት ዝበሃልካ ካብዚ እዩ ዝጅምር ብድሕሩ ኣብቲ ዝምድናታት ፀገማት ኣብ ዘጋጥመሉ እዋን ነቲ ፀገማት ግቡእ ምላሽ ምሃብ ፀገማት ከየጋጥሙ ቅድሚ ፀገማት ምምፆም ንዕኦም ምክልኻሎም ከባቢኻ እንተደኣ ውሕስ ኮይኑ ከባቢኻ ዘተኣማምን ኮይኑኻ ኩሉ ግዜ እቲ ካብ ከባቢን ብኸባቢ ክመፅእ ዝኽእል ዕንወትን ክወርደካ ዝኽእል ኣብዚ እዋን እዚ ብዙሕ ነገር ስለ ዘሎ ንዕኡ ንምግታእን ሰባት ከዓ እቲ ክብረት ናይ ሰባት ምስ ከባቢኦምን ምስ ማሕበራዊ ዝምድናታቶም ዝተኣሳሰር ስለ ዝኾነ ዕላማ ዝኽሪ ዝዕለት ምስ ባህልን ታሪኽን ሕብረተሰብና ኣሳኒኻ እንታይ ትብለና ኣብ ባህልና ኩሉ ግዜ ሓደ ጽቡቕ ነገር ኣሎ ንሕና ኩሉ ግዜ ብሓባር ኣብ ግዜ ሽግር ይኹን ኣብ ግዜ ፈተና ኣብ ግዜ ረህዋ ንኹሉ ሓባራዊ ዝኾነ ኣብ ዝርጉሕ ስድራ ቤት ስለንነብር እዚ ዝርጉሕ ስድራ ቤት እዚ ከዓ ሓደ ፀገም መፂኡ ከም ናይ ውልቀ ሰብ ግዳይ ኣይርአን ሕብረተሰብና ንሕድሕዱ ዝዳጋገፍ ከምኡ ስታፈ ኣለዎ ከምኡ ምትሕባር ኣለዎ ንበልና ኣብነት ኣብ ሓደ ዓዲ ወይ ኮም ዝኾነ ፀገም እንድሕር ጋጢሙ ብደረጃ ውልቀ ሰባት ጥራሕ ኣይኮነን ዝርአ እቲ ውልቀ ሰብ እንታይ ይጎዲልዎ ዘሎ ኣብ ቁጠባ ድዩ ፀገሙ ኣብቲ ኣካላዊ ድትሽግሩ ካብቲ ሕብረተሰብ እንታይ ክገብር ዝኽእል ዓቕሚ ናይቲ ሕብረተሰብ ኣብ ግምት ምእታው ዝተሓጋገዝን ብሓባር ብወፈራ ብምምልላእ ዝነብር ሕብረተሰብ እዩ ስለዚ ንዓና እዚ ሓበራዊ ስራሕ ጥሙር ሓበራዊ ስራሕ ሓድሽ ኣይኮነን ኣብ ባህሊ ህዝቢ ኤርትራ ዝያዳ ግን ባህሉ ኢልካ ከዓ ባህሊ እውን እንተደኣ ዘይስዒብካያን እንተደኣ ዘይኮስኪስካያን ክደክም ብመሰረቱ እውን ክቕየር ስለ ዝኽእል ነቲ ባህልና መሰረት ዝገበረ መታን ኣብ ስራሕ ዝተሰረተ ባህሊ ስራሕ ክምዕብል ኣለዎ ባህሊ ምትሕጋዝ ክምዕብል ኣለዎ ብሓባር እንድሕር ወፊርካ ኩሉ ግዜ ብሓባር ኢኻ ትሓስብ ብሓባር እንድሕር ሓሲብካ ከዓ ነዚ መጻእካ ሽግር بحبارنا ملاس تخولتها تالو سلازي إذا أبهلنا أبسنا مقدار نحنا أب استفعل علي ورايات متحققة زالو صقومات اندحر اليوم متم صقومات عقم خاز فقدهم مدقافة له بين خام مبلع يفتني خبز الله تويزة كافل سلازي نيزخاء زيادة نابزز مسء زالو ولو دخنا الساقاقرو اندحر غينا استبهلنا زوم هلوات زالنا هجي إذي مسل بهلنا كنزي مسنا قبرينا ህይወትና ቀጻልነትን ውሕስን ክኸውን ዝኽእል ኢልና ከነሰጋግሮ ስለ ዘለና እዚ ናይ ሎሚ ኣብዚ መጪኻ ማእቶት መስካፉን ንባዕሉ ሓደ ክፋል መቐጸልታን ምዝኻኸርን ዝያዳ ከዓ ነቲ ሕብረተሰብ መልእኽትን ምትሕልላፍን ዓለማዊ መዓልቲ ሰብኣውነት ምኽንያት ብምግባሪና ኣብ ማይ ድምነት ተረኺብና ዘለና ነዚ ዕለት ኣመልኪትካ እንታይ ትብለና ከምኡውን እዚ ዝሰላሰል ዘሎ ናይ ማእቶታዊ ንጥፈታት ዘመሓላልፎ ሓሳብ ወሲካ ክተብርሃልና ወመዓልቲ ሰብኣውነት ሓቂ ከምቲ ኣቐዲመ ዝበልክዎ ሰብኣውነት ክንብል ከለና ሰብ ብመሰረቱ ካብ ካልኦት እንስሳ ዝበለፀ ዝሓስብ ክመፆ ዝኽእል ዝሓለፎ ዘሎን መጻእን እንዳጋናዘበ ዝኸይድ በተኻሊ መንገዲ ከዓኒ ሕብረተሰብ ብሙሉእ ሓባራዊ ዝኾነ ምትእስሳር ስለ ዘለዎ እዚ ሓባራዊ ምትእስሳሩ ከዓ ምኹስኳስ የድልዮ ምስዓብ የድልዮ ምዝኽኻር የድልዮ መሪሕካዮ ክትርከብ ክትክእል ኣለካ
مهل ولا قا حدش حبريتا أنت زي كونه جن تتمليس كان عون دحرزها خيتاو نابتي مسائي ولدوك سجاجر سجل زغاني كم أقداسن أب معطوت أب حبراو مدققات أب زتفعل على كابوتو تركاوت أي أب زموت الأوان أمور زغاني بحبرنا من بحلنا خم مخانمة النجيم من الزغارن زي لما عندي أبزي ما يدمنت مسأنا أنتي ما يدمنت كم أبنت حنتي مش شغفاليا كابتي أبتفعل على خبابتات بزواتات إطراز كاي زلو نتفتات حمدن ماين معتاد مقراب داقم مقراب نزلاي كم مقصل توم ناتو ميزي جي أبزي متينا احنا زكايدنا أبزي عجي مش تغفال جمرة أقراب تخيلنا كنا هجي تخيلنا زنبرنا مو بيستفعل عليه من قدها قودي لزيس أنحي نعون ملينا أبزي استفعل عليه أتكالات منستريتات هاجراوين محبرات ما يودو بحبرات أكلات ما يودو بحبرات هاجرات ودو أبالات استفعل عليه وكلتنا يحبرات السبز اللي هو استساتفه كلنا هاجراوين محبرات استساتفه نتفتاتي كم مدورينا مهنياتك بقندو اسم الأختي نفت حبرات السبز زغنعي ما ولده زغنعي زيادة نقحت كم جزء مسألة من الرأي حراي أبزبوتا بركز بولو أسأل تداليوم يركبو تحسن ملأغتن إزوم أسأل انتايو إذا سألي برقد نتي علامان استراتيجين أي منسترعيون محوراو دحناتيني تلوهو قالونا أي منسترعيون محوراو دحناتين علامان له الرأي ونالو يجي بمولو زي سألي زرقحنا يزلنا كم معلتاو نتفتات وي كم لمود قبراوي سرحنا أي منسترعيوان أبب وانو من تمازابلتي مزختامات ني أكباباوي استفعل عليه تفطرو صعبو سعبينات ناي دقم مقراب مهنياتو من متفتات ناي منسترعيون محبراو دحناتهم جنافراتهم عبقم مزقتوه نقلتي نيرو تسيلي نستفعل عليه خرناعتك نستفعل عليه سقومات حبرة تسد ببهر يخون بسب سرحو استجانبولو نعوم اقرام متكال يخون بدفع مهاب يخون سواء حقزاتا مقراب يخون استفعل عليه قبراو زخونو سرحات زيتشبوتو زؤمونو نجارات زيادة سبكب مرأينا العالم مرأي ما نكم مخانمة لازم نقد زي كم أكلنا زي تكاد زو عليه معلتاوي سبعة أقراو معلتي سبعة النت تتحي زوز الرأي سبعة النت ملوسي حبراوي زخونة أمامتها حبراوي زخونة حساسبة حبراوي زخونة ملاش حبراوي زخونة أبيت من الرجال قداس لزلوه نزين مدرعن تعطينا لهم زلنا من الرجال نيرو تيجي زرقحنا يسألي منجستي إرترا محبراو فتحين مرققات حيال تعري كايد أنيحنا لون كم أكل نايزي منيستر إيون محبراوي دحناتن نغلهم زيقاتات مسارتاوي دليتهم زتمالئة أعقابي هوت زلو حبرات الزبمرأي بالزبل رائن مرققات نمعرينات جندر زملس أعقابي سرحن محبراوي نبيوتن نغلهم زيقاتات بالزبل تالأخون نمحبراو فتحي رئيسها مخالن عزوز تساتفو كومن مأكل بمكبار مسمى شارختي بموهات عب مسرح يركب كبران سمعتنا عسرجاتن هاسة علماوي معلتي سبقاو النت عب إرترا نفلما أوانيو زبعال زلو